ሰላም ሰላም ኩልኹም ኣሕዋት ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ኣለኹም? ሓውኹም ሲሞን እየ ምሳኹም ዘለኹ። ሰላም ክትህልዉን ወነንቲ ምሉእ ጥዕና ክትኮኑ ናተይ ምንዮት እዩ ማለት እዩ። ብትገብሩለይ ምትብባዕ ኣዝየ ዘመስግነኩም። እምበኣርከስ ክቡራት ኣሕዋት፣ ሎማዓንቲ ኸኣ ሓደ ኣገዳስን ጠቓምን ዝበልክዎ መደብ ሒዘ እየ መጺአኩም ዘለኹ። ሕጂ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። ንጸጋም እየ ክዕጸፍ በዚኣ፣ ብየማነይ ዝመጸት ኩሉ ግዜ ቀዳምነት ይህባ። መጽየ ፍራቻ ገይረ ኣብዚኣ ደው እብል፣ ብድሕሪኡ ነጻ ምስ ኮነ ይዕጸፍ ማለት እዩ። ሕጊ የማን ብጣዕሚ ኣገዳሲ እዩ። ሕጂ በዚ ንየማን እየ ክዕጸፍ፣ ፍራቻ ገይረ በዚ ንየማን ዕጸፍ። እዚ ዝኣትዎ ዘለኹ በዚ ናይ 30 እዩ ጽርግያ ትርእይዎ ኣለኹም። እዚ መንጎ ገዛውቲ ገለ ማለት እዩ። ኣብዚኣ ኸኣ ንሕጂ ንህለወኩም። እዚኣ ሕጊ የማን እያ። ብየማን ዝመጸ ኩሉ ግዜ ቀዳምነት ክህቦ ኣለኒ። ኣብዚኣ ነጻ ምስ ኮነ ከኣ ይዕጸፍ ማለት እዩ። ዝኾነ ምልክት ዘይብሉ እንተኾይኑ፣ ኣርባዕተ ጽርግያ ዝራኸበሉ ቦታ ሕጊ የማን እዩ ማለት እዩ። ኩሉ ግዜ ክትሓላለ ኣለካ። ኣብዚ ከኣ ሳይክል ኣሎ፣ ተጠንቀቕ፣ 40 ፍጥነት ካብላ ኣሎ። ስቶፕ እብለኒ ኣሎ ኣብዚ ከኣ። ኣብዚኣ ስቶፕ መጽየ ናይ ጸጋም ምልክት ገይረ ደው እብል ማለት እዩ። ኩሉ የማን ጸጋም ርኤ ነጻ ምስ ኮነ ከኣ ይቕጽል ማለት እዩ። ትኺለ ይኣቱ። ሕጂ ኣብዚ ናይ ብየማን ዝመጸ ኩሉ ግዜ ቀዳምነት ይህቦ፣ ነጻ ምስ ኮነ ይዕጸፍ ማለት እዩ። በዚኣ ይኸለኹም፣ በዚ ንየማን ምዕጻፍ ክልኩል ይብል ኣሎ። ብኡ ይኣቱን እየ፣ በዚኣ ትኺለ ኸይድ ማለት እዩ። እዚ ኣብዚ ቅድመይ በዚ የማን ዘሎ ምልክት ከኣ ቁሩብ ደው ምባል ይፍቀድ እዩ፣ ፓርከሪንግ ኣይፍቀድን እዩ ብጽርግያ ይብል ኣሎ። ኣብዚ ቅድመይ ከኣ መገዲ ኣጋር ኣሎ ትርእይዎ ኣለኹም። ኣብዚ ኸኣ መገዲ ኣጋር ኣሎ፣ ሳይክል ገለ ከይህልው ተጠንቂቐ ዝውር። ኣብዛ ቅድመይ ሕጂ ኣገዳሲት ኣላ፣ ትርእይዋ ኣለኹም። ኣብዚ ኣርባዕተ ጽርግያ ኣሎ፣ ወላ ሓንቲ ምልክት የብሉን። እዚ ሕጊ የማን ትኽተል ማለት እዩ። ዝኾነ ብየማን፣ እዚ ከኣኒ ሳይክል ኣለዋ፣ ተጠንቀቕ እብል ኣሎ። ሕጂ በዚኣ ቅጽል እየ ተኺለ። መገዲ ኣጋር ኣሎ፣ ኣብዚ ኩሉ ሰላም እዩ ዘሎ። ሕጂ ኣብዚ ናይ የማን ኣብዚ ማኪና ፓርከሪንግ ገብራ እያ ማለት እዩ። ምልክት ገይረ በዚኣ ኢድ ይህብ ኣብዚኣ ማለት እዩ። ማኪና ፓርከሪንግ ገብራ ኣብዚኣ ማለት እዩ። ሪእዋ ኣለኹም ኣብዛ ቅድማ 2 ሰዓት ፓርከሪንግ ክትገብር ትኽእል ኢኻ። ካብ ሰዓት 8 ክሳብ ሰዓት 17 ይብል ኣሎ። ክሳብ ሰዓት 5 ማለት እዩ፣ ሰዓት 17። ሕጂ ግን እቲ ኣብ ምልክት ግን ክገብር ኣለኒ። ምልክት ናይ ፓርከሪንግ ኩሉ ግዜ ምልክት ክትገብር ኣለካ። ሕጂ ሰዓት ክንደይ ኣሎ ኣብዚ? ሰዓት 11 እዩ ዘሎ። ሕጂ ዘለኹ ኣነ ሰዓት 11 ትርእይዋ ኣለኹም። ሰዓት 11 ኣብዚኣ፣ ሰዓት 11 ከምዚኣ ገይረ የቐምጣ ማለት እዩ። ሕጂ እዚ 2 ሰዓት ካብ ሰዓት 11 ክንደይ ይኸውን ኣሎ ማለት እዩ? ክሳብ ፋዱስ፣ ክሳብ ሰዓት 1፣ ክሳብ ሰዓት 1 እየ ፓርከሪንግ ክገብር ማለት እዩ። ሕጂ እዚኣ ልክዕ 11 ከምዚኣ ገይረ ኣብዛ ቅድሚ ማኪናይ ከምዚኣ ገይረ የቐምጣ ማለት እዩ። ትርእይዎ ኣለኹም። ካልእ ኣይክፈሎን እዩ። እዚ P ጽሑፍ ዘሎ ኣብ ላዕሊ እዚ ነጻ ፓርከሪንግ ማለት እዩ። እዛ ምልክት እዚኣ ጥራይ ይገብር ማለት እዩ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ዝረኣኹሞ እዩ ነይሩ። ብዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር። ኣብ ዝቕጽል መደበይ ካብዚ ብዝበለጸ ብሓድሽ ትምህርቲ ክመጻኩም እየ። በዚ ትገብሩለይ ዘለኹም ምትብባዕ ከኣ ብጣዕሚ እየ ዘመስግነኩም። ምክትታልኩም ቀጽሉ። ኣነ ክሳብ መወዳእታ ምሳኹም ኣለኹ። ነዚ ቻነል ከዓ ሳብስክራይብ ግበርዎ። እቲ ዝመፅእ ዘሎ ቪድዮ መታን ብቐጥታ ክመፃኩም፣ ሸር ግበሩሎም ከዓ ናብቶም ክመሃሩ ዝደልዩ ኣሕዋትና መታን ክበፅሖም። ሃናፂ ርእይቶ፣ ኮመንት፣ ገለ ከዓኒ ኣብቲ ትሕቲ ቪድዮ ኣቐምጡ፣ ሓሳብኩም ግለፁ። ኣነ ክሳብ መወዳእታ ምሳኹም ኣለኹ። እቲ ዘለኒ ኣፍልጦ ኩሉ ተመክሮ ብዘይ ዝኾነ ሽፍንፍን ናባኹም ሸር ክገብሮ እየ ማለት እዩ። ንዓኹም ንምሕጋዝ እቲ ናተይ ዕላማ። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ሎማዓንቲ ኣብዚ ወዲአ ኣለኹ። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰሰናዩ፣ ሰላምን ጥዕናን ይምነየልኩም። ባይ ባይ።